እዚ ታሪክ ጅምር ኣዶንስ ክሬድ ዝተባሃለ ቆልዓ የርእየና። ክሬድ ዝነብረሉ ኣብ ናይ ትሕቲ ዕድመ እስር ቤት ውሽጢ እዩ። ኣብ ተመሳሳሊ ሰዓት ሜሪ ኣና ትበሃል ሰበይቲ ናብቲ እስር ቤት መፀት። ሜሪ ምስኣ ዝነብር ሰብ ስለዘየለ ካብኡ ቆልዓ ንምውሳድ መፅያ ነበረት። ካብቶም ኣብቲ ውሽጢ ዝነብሩ ቆልዑ ከዓ ናይ ክሬድ ሂወት ታሪኹ ኣመና ይሕዝንዋ ነበረ። እዚ ቆልዓ ኣቦኡ ክሬድ ዝበሃል ፍሉጥ ናይ ማህተብ ውሽጢ ተወዳዳሪ ውሉድ እዩ። እዛ ሰበይቲ እዚኣ ድማ ብናይ ኣቦኣ ሓደራ ምክንያት ካብኡ ወሲዳ ክተዕብዮ መፅያ ነበረት። በዚ መሰረት ከዓ ከም ኣደን ወድን ንምንባር ብሓደ ይኸዱ። ድሕሪ ዓመታት ክሬድ ዕድመ ወሲኹ ዓብይ ነበረ። ኣብ ሓደ ናይ ኩባንያ ፋይናንስ ፅቡቅ ስራሕ ይሰርሕ ነበረ። ሕጂ ከዓ በቲ ትካል ምክንያት ናብ ካልእ ሃገር ክለኣኽ እዩ። ኮይኑ ግን ክሬድ ድሌቱ ቦክሰኛ ንምዃን ህርፋን ስለ ዘለዎ ነቲ ስራሕ ከቋርፆ ይግደድ። ቀፂሉ ክሬድ ናብ ሓደ ዶልፍ ቦክሲንግ ኣካዳሚ ዝበሃል ናይ ማህተብ ውሽጢ መሰልጠኒ ይኸይድ። እዚ ናይ ስፖርት መሰልጠኒ ናይ ኣኩኡ ነበረ። ናብ ውሽጢ ምስ ኣተወ ከዓ ነኩኡ ኣብኡ ክስልጥን ድሌት ከም ዘለዎ ይነግሮ። ኮይኑ ግን ኣኩኡ ፍቃደኛ ኣይነበረን። ምክንያቱ ከዓ ኣቦኡ ንክሬድ ኣብ ናይ መጓሰጢ ሜዳ ማእኸል ከም ዝሞተ ነገሮ። ሕጂ ከዓ ንዕኡ ሰልጢኑ ዕጅኡ ሞት ንክኸውን ከም ዘይደሊ ይነግሮ። ክሬድ ግን ብናይ ኣቦኡ ሞት ወልሓደ ፍርሒ ተሰምዖን። ናይ መጻኢ ዕድሉ ከዓ ከም ኣቦኡ ከም ዘይከውን ስለ ዝኣምን ነኩኡ ከሰልጥኖ ደጋጊሙ ይሓቶ። ኣኩኡ ከዓ ብዝኾነ ምክንያት ንዕኡ ክሰልጥኖ ከም ዘይክእል ተዛረቦ። ኮይኑ ግን ንናይ ክሬድ ክእለት ንምዕዛብ ኣብቲ መሰልጠኒ ማእኸል ኣለዉ ካብ ዝበሃሉ ተወዳደርቲ ውሽጢ ንክገጥም ዕድል ይህቦ። እቲ ናይ መጀመርያ ኬቨን ክሬድ ይበሃል። ኬቨን 10 ግዜ ዕውት ብምዃኑ ኣብ ካሊፎርኒያ ናይ ጓንቲ ውሽጢ ወርቂ መዳልያ ተሸላሚ ነበረ። ይኹን ዳ እምበር ክሬድ ነዚ መወዳድርቱ ብሓንቲ ውሽጢ ጥራሕ ይዝርሮ። ነኩኡ ከዓ እንዳወጨጨ ዝሓሸ ተወዳደር እንተሎ ናብቲ ውሽጡ ንኽእትዎ ይነግሮ። በዚ ከዓ ኣብቲ ጅም ውሽጢ እቲ ዝሓየለን ዝፍራሕን ተጓሳጣይ ይመፅእ። እዚ ተጓሳጣይ ዳኒ ዊለር ይበሃል። ዳኒ ዊለር ፕሮፌሽናል ተጓሳጣይ ክኾን ከሎ ኣብ 18 ናይ ውዲቕካ መሕላፍ ፀወታ ወልሓንቲ ከይተሰዓረ ንመጋጥምቲ እናዘረረ ተዓዊቱ ነበረ። ዳኒ ናብቲ ክሬድ ዝነበሮ ናይ ማህተብ ውሽጢ መወዳደሪ ኣትዩ ምስ ክሬድ ግጥም ጀመሩ። ክሬድ ከምቲ ናይ መጀመርያ ተወዳዳሪ ዝነበሮ ብልጫ ኣብ ዳኒ ክደግም ኣይከኣለን። ምክንያቱ እውን ዳኒ ካብ መጠን ላዕሊ ሓያል ስለ ዝነበረ። ንክሬድ ከዓ ኣብቲ መወዳደሪ ዓንኬል ምስ ዘረሮ በኩ ተሰጊጉ ናብ ገዝኡ ምርሐ። ኣብ ገዝኡ ምስ በፅሐ ሜሪ ብዝተፈጠረ ነገር ሓዚና ነበረት። ሜሪ እውን ልክዕ ከም ኣኩኡ ናብቲ ናይ ጎስጢ ውድድር ክኣቱ ድሌት ኣይነበራን። ሕጂ ነቲ ስራሕ ስለ ዝገደፎን ናብ ናይ ጎስጢ ዓለም ክኣቱ ስለ ዝደሊ ካብቲ ገዛ ንክወፅእ ነገረቶ። ኣብ መወዳእታ ክሬድ እውን ገዛእ ገዲፉ ይወፅእ። ነቡኡ ቀጥቂጡ ናብ ዝቐተሎ ሮኪ ባልቦ ዝተባሃለ ሰብ ይኸይድ። ሮኪ ባልቦ ብጭካነ ዝተፈለጠ ጣልያናዊ ጎስጠኛ እዩ። ክሬድ ድማ ናብኡ ድሕሪ ምምፅኡ ንሮኪ እቲ ፍሉጥ ዝነበረ ጎስጠኛ ኣቦ ክሬድ ወዲ ምዃኑ ይነግሮ። ሕጂ ከዓ ፕሮፌሽናል ጎስጠኛ ምዃን ስለ ዝደሊ ንኸሰልጥኖ ይሓቶ። ኮይኑ ግን ሮኪ ንጀመርቲ ጉሽጢ ከም ዘየሰልጥን ይነግሮ። ክሬድ ዝነበሮ ሓደ ተስፋ ሮኪ ጥራሕ ነበረ። እቲ ዝሓሰቦ ነገር ስለ ዘይኮነሉ እውን ኣብ ዝቕፅል እንታይ ክገብር ከም ዘለዎ ይፈልጥ ኣይነበረን። ብጭንቀት ድቃስ ኣብይ ወይ ገላበጥ ኣብ ዝነበረሉ ሰዓት ካብ ጎረቤቱ ዝመፅእ ድምፂ ሙዚቃ ይርብሾ። ክሬድ ብሕርቃን ናብኡ ኸይዱ ኣብ ዝኳሕኳሓሉ ሰዓት ቢንካ ትበሃል ፅብቕቲ ጓል ነበረት። በዚ ኣጋጣሚ ከዓ ክሬድን ቢንካን ይፋለጡ። ንፅባሒቱ ክሬድ ናብ ማይቲ ሚክስ ዝተባሃለ ናይ ጎስጢ መሰልጠኒ ኸደ። ኣብዚ መሰልጠኒ ቦታ ኣቦኡ ፍሉጥ ቦክሰኛ ምዃኑ ክነግሮም ኣይመረፀን። ሽሙ ቀይሩ ዳኒ ተባሂሉ ከዓ ተመዝገበ። ክሬድ እዚ ሓድሽ ሓሳቡ ኮይኑሉ ከም ተራ ሰብ ኮይኑ ኣብዚ መሰልጠኒ ማእኸል ተመዝጊቡ ነበረ። ድሕሪ ትሬኒንግ ክሬድ ሓደ ዘሕዝን ዜና ይርኢ። እቲ ቅድሚ ሕጂ ኣብቲ ውድድር ዝሰዓሮ ዳኒ ዊለር ዝተባሃለ ጎስጠኛ ምስ ሮኪ ኩላን ዝበሃል ጎስጠኛ ውድድር ነበሮ። ኮይኑ ከዓ እዚ ብሃንቀውታ ሰብ ዝፅበየ ዝነበረ ግጥም ብሓደ በዓልቲ ክስረዝ ከኣለ። ምክንያቱ ከዓ ቅድሚ እቲ ውድድር እቶም ተወዳደርቲ ኢንተርቪው ዝነበሮም ሰዓት ብምበኣሶም እዩ። በዚ ከዓ ክልቲኦም ተወዳደርቲ ናይ ስፖርት ክብሪ ስለ ዘጉደሉ እቲ ግጥም ተቋሪፁ ነበረ። ክሬድ ነዚ ኣብ ዝርየሉ ዝነበረ ሰዓት ብናይ ስፖርት ብቕዓት ይኹን ብሕጊ ካብኦም ዝሓሸ ክኸውን ከም ዘለዎ ንነብሱ ቃል ኣተወላ። ናብ ሮኪ ተመሊሱ ብምኻድ ከዓ ኣብ ሓደ ናይ ጎስጢ መለማመዲ ቦታ ትሬኒንግ ከም ዝጀመረ ይነግሮ። ሕጂ እውን ግን ሮኪን ተሰልጢንዎ ዝሓሸ ሰብ ክኸውን ከም ዝኽእል ይነግሮ።
ሮኪ ከዓ ክሬድ እንዳተመላለሰ ኢልሙኖ ስለ ዝነበረ ደንጊፅዎ ናብቲ ዝለማመደሉ ዝነበረ መሰልጠኒ ቦታ ኸደ። ኣብቲ መሰልጠኒ ማእኸል ከዓ ሮኪ እቲ ፍሉጥ ጉስጠኛ ብምምፅኡ ኩሎም ተገረሙ። ፔቲ ዝተባሃለ ናይቲ መሰልጠኒ ዋና ከዓ ናብ ሮኪ ድሕሪ ምቕራቡ ንወዱ ንኸሰልጥነሉ ይነግሮ። ወዲ ፔቲ ልዮ ይበሃል። ፕሮፌሽናል ቦክሰኛ ኮይኑ 12 ግጥማት ስዒሩ ናይ ኣሜሪካ ቻምፒዮን ኮይኑ ሕጂ ከዓ ፔቲ ነዚ ናይ ኦሎምፒክ ሻምፒዮን ንወዱ ናብ ዝሓሸ ደረጃ ከብፅሖ ይሓቶ። በዚ ሰዓት ከዓ ሮኪ ንሱ ዝመፀሉ ምክንያት ንክሬድ ንምስልጣን ምዃኑ ብምዝራብ ሕቶኦም ከይተቐበለ ይተርፍ። ካብ ሕጂ እዋን ክሬድ ብሮኪ ዝሃቦ መሰረት ትሬኒንግ ጀሚሩሎ። እቶም ኣብ መጀመርያ ዝወሃቡ ስልጠናታት ቀለልቲ ዋላ እንትነበሩ ክሬድ ግን ከይነዓቐ ብግቡእ ይሰርሖም። ድሕሪ ትሬኒንግ ክሬድ ምስ ቢያካ ጽቡቕ ግዜ እንዳሕለፈ ሕጉስ ህይወት ይመርሕ ኣሎ። ሕጂ ናይ ክሬድ ዓቕሚ ካብ ዝነበሮ ብዕፅፊ ወሲኹሎ። ነዚ ዝረኣየ ዋና ትጅም ንክሬድ ንግጥም ዕድመ የቕርበሉ ኮይኑ ግን ሮኪ ተሰማምዕን። ክሬድ ግን ነዚ ኣጋጣሚ ተጠቂሙ ፕሮፌሽናል ተጓሳጣይ ክኸውን ስለ ዝኽእል ነቲ ስልጠና ንክቕበል ንሮኪ ይሓቶ። ንሮኪ ንምእማን ከዓ ካብ ቅድሚ ሕጂ ዝተመሓየሸ ትሬኒንግ ከም ዝገብር ይነግሮ። ቀፂሉ ክሬድ ንግሆ ፀሓይ ቅድሚ ምብራቓ ናብ ሮኪ ይኸይድ። ሙሉእ መዓልቲ ንነብሱ ብቑዕ ንምግባር ከዓ ናይ ንውሕ ዝበለ ስልጠና ወሲዱሎ። ቀፂሉ ሮኪ ንክሬድ ናብ ሓደ ናይ ጅም ቦታ ይወስዶ። ኣብኡ ዝርከቡ ከምኡ ዝኣመሰሉ ሰባት እውን የላልዮ። ኣብዚ ጅም ውሽጢ ካብ ካልእ ብዝበለፀ ስልጠናታት ኣለዉ። ሮኪ ናብኡ ዘምፅኣሉ ምክንያት ከዓ ነቶም ሓደገኛታት ናይ ውሽጢ ሜላታት ንምርኣይ እቲ ቦታ ተመራፂ ስለ ዝነበረ እዩ። እዚ ከምዚ ኢሉ ከሎ ናይ ክሬድ መዓልቲ ውድድሩ በፂሑሎ። እቲ መጀመርያ ዝገጥም ከዓ ምስቲ ወዲ ዋና ጅም ዝኾነ ልዮ ነበረ። እዚ ከምዚ ኢሉ ከሎ እቲ ናይ ጅም ዋና ናብ ሮኪ ቀሪቡ ንሮኪ ስለ ክሬድ ይሓቶ። ወዲ እቲ ፍሉጥ ጉስጠኛ ኣቦሎ ክሬድ ኢሉ ሕቶ ቅረበሉ። ሮኪ እውን ነቲ ሓቂ ነገሮ። ብርግፅ ክሬድ ወዲ ኣቦሎ ክሬድ ምዃኑ መለሰሉ። ኮይኑ ግን ንሱ ብናይ ባዕሉ ፃዕሪ ተፈላጢ ክኸውን ስለ ዝደሊ እዚ ሓቂ ካብ ሰባት ሓቢእዎ። ንፔቲ እውን ነቲ ነገር ብምስጢር ንክሕዞ ብሓደራ ይሓቶ። ቀፂሉ ክሬድ ናይ መጀመርያ ግጥሙ ስለ ዝኾነ ዝተወሰነ ፍርሕት ተሰሚዕዎ ነበረ። ቅድሚ እቲ ውድድር ናብ መተሓፃፀቢ ክላስ ከይዱ ንነብሲ የረጋግእ እሞ ናብቲ ዝወዳደረሉ ዓንኬል ይኣቱ። እቲ ግጥም ምስ ጀመረ ልዮ ኣብ ልዕሊኡ ብልጫ ወሲዱ ነበረ። ካልኣይ ዙር ቅድሚ ምጅማሩ ኣብ ዘሎ ናይ ዕረፍቲ ግዜ ሮኪ ንክሬድ ሓደ ዝነቃቅሑ ቃላት ይድርብየሉ። እቲ ካልኣይ ዙር ምስ ተጀመረ ክሬድ ሓያል ኮይኑ ነበረ። ምክንያቱ ከዓ ስለ ናይ ኣቦኡ ሞት እንዳሓሰበን ስለ ዘሕለፎም ናይ ጎደና ህይወት እንዳዘከረን ስለ ዝነበረ እዩ። በዚ ሕርቃን ውሽጢ ኮይኑ ከዓ ነቲ ወዲ እቲ ዋና ጅም ይስዕሮ። እዚ ከምዚ ኢሉ ከሎ ብምንታይ ከም ዝኾነ ብዘይተፈለጠ ኣጋጣሚ ኣዶኑ ክሬድ ወዲ ኣቦሎ ክሬድ ምዃኑ ኣብ ዜና ይቃላሕ ነበረ። ፔቲ እውን ነቲ ዜና እንዳረኣየ ብኡ ይሕጎስ። ብኻልእ ክሬድ ኣብቲ ናይ መወዳእታ ውድድር በፂሕሎ። እቲ ናይ መወዳእታ ግጥም ዝኾነ ከዓ ምስ ዳኒ ዊልነር ክኸውን ከሎ ኣመነ ኣሸጋርን ከቢድን ክኸውን ይኽእል እዩ። ብመጀመርያ ሮኪ ኣብ መንጎ ክልቲኦም ዝግበር ግጥም ኣይተቐበሎን። ምክንያቱ ከዓ ክሬድ ጀማሩ ክኸውን ከሎ እቲ ዳኒ ዊልነር ዝበሃል ከዓ ኣመና ሓያልን ፍሉጥን ነበረ። ንንውሕ ዝበለ ግዜ ከዓ ኣብቲ ናይ ፕሮፌሽናል ውድድር ስለ ዝነበረ ብሓደ ግዜ ክስዕሮ ከም ዝኽእል ፈሪሑ ነበረ። በዚ ከዓ ክሬድ ካብቲ ናይ ቅድሚ ሕጂ ዝገብሮ ስልጠና ብዝበለፀ ክቕፅል ምዃኑ ቃል ኣተወ። ብድሕሪ እዚ ስልጠና ንዳኒ ዊልነር ብሓንቲ ግዜ ከም ዝስዕሮ ርግፀኛ ነበረ። ሮኪ እውን በዚ ድሕሪ ምእማኑ ናብ ስትሬት ጅም ብምኻድ ስልጠናኦም ጀመሩ። ኣብቲ ቦታ እንዳሃለዉ ግን ሮኪ ሙሉእ ጥዕና ይስምዖ ኣይነበረን። ኣብ መንጎ ትሬኒንግ ኣቋሪፁ ከዓ ካብ ኣፉ ደም የውፅእ። ክሬድ ብስምባደ ተጓዩ ናብ ሕክምና ይወስዶ። ኣብቲ ሕክምና ብዝተገበረሉ ምርመራ ሮኪ ናይ ካንሰር ሕማም ተሰካሚ ምዃኑ ክረጋገፅ ከኣለ። ካብ ዓቕሙ ንላዕሊ ዝኾኑ ስራሓት ክሰርሕ ከም ዘይብሉን ንነብሱ ከከናኸን ከም ዘለዎን ዶክተር ይነግርዎ። ሮኪ ከዓ እዚ ነገር ክሬድ ክፈልጦ ከም ዘይብሉ ይነግሮም። ቅድሚ ስልጠንኡ ነዚ እንተፈሊጡ ክርበሽ ስለ ዝኽእል ንኩሉ ነገር ብምስጢር ክሕዞ ወሰነ። ንፅባሒቱ ሮኪ ናብቲ መሰልጠኒ ቦታ ከም ምሉእ ብምሉእ ዝሓወየ መሲሉ መፀ። ኣብ መጀመርያ ስልጠና ክሬድ ዝፈልጦ እኳ እንተዘይነበሮ ድሕሪ ትሬኒንግ ግን ኣብ ክዳን ሓንቲ ወረቐት ረኸበ። እቲ ወረቐት ምስ ኣንበበ ከዓ ናይ ካንሰር ሕሙም ምዃኑ ይፈልጥ። ሮኪ ክሳብ ዝመፅእ ኮፍ ኢሉ ድሕሪ ምፅባዩ ንምንታይ ከም ዝሓበአሉ ይሓቶ። ሮኪ ከዓ ኣብ ፅቡቅ ኩነታት ምህላው ይነግሮ።
ንክሬድ ድማ ቤተሰበይ ስለ ዘይኮንካ ብዙሕ ካሕስበካ የብሉን ጥራሕ ኣብ ስልጠናኻ ተኮርካ ስራሕ ይብሎ። ሕጂ ክሬድ ሮኪ ቤተሰበይ ኣይኮንካን ስለ ዝበሎ ሓዘን ተሰምዖ። ብዝተወሰነ መልክዑ ንክረጋጋእ ናብታ ናይ ሙዚቃ ምርኢት ዘለዋ ቢያካ ይኸይድ። ኮይኑ ግን ናብቲ ቦታ ምስ ከደ ምስ ሰባት ይበኣስ። እዚ ዝኾነሉ ምክንያት ከዓ ምስ ቢያካ ኣብ ዘዕልለሉ ዝነበረ ሰዓት ሓደ ሰብ ይላገፀሉ ነበረ። ክሬድ ከዓ ሓሪቑ ስለ ዝነበረ ንዕኡን ምስኡ ዝነበሩ ሰባት ሓዊሱ ይሃርሞም። በዚ ምክንያት ከዓ ክሬድ ብፖሊስ ተታሒዙ ኣብ እስር ቤት ሓደ መዓልቲ ይሕሊፉሎ። ሮኪ ናብቲ እስር ቤት ድሕሪ ምምፅኡ ዘተዛረቦ ዘረባ ወይ ቤተሰበይ ኣይኮንካን ዝበሎ ንሱ ከይጭነቕ ኢሉ ምዃኑ ነጊሩ እምበር ካባኻ ዝሓይሽ ቤተሰብ መን ኣለኒ ብምባል ክልቲኦም ይቕሬታ ይበሃሃሉ። ናብ ስልጠና እውን ኣተዉ። ኣብዚ ሕጂ እዋን ክሬድ ካብቲ ናይ ቅድሚ ሕጂ ዝወሰዶም ስልጠናታት ብዝሓሸ መልክዑ ይቕፅል ኣሎ። ሓደ ግዜ ሮኪ ናብ ሕክምና ኣብ ዘምርሓሉ ከዓ ኣብቲ ሕክምና ኮይኑ ትሬኒንግ ይወስድ። ኣብ መወዳእታ እቲ መዓልቲ ውድድር ይቃረብ እሞ እቲ ፀወታ ቅድሚ ሓደ መዓልቲ ከም ሕጊ መሰረት ኩሎም ንጋዜጣ መግለፂ ይኸዱ። ዳን ዊልነር ኩሉ ግዜ ኣብ ጋዜጣ መግለፂ ምስ ሰባት ይበኣስ። ክሬድ ግን ቃል ብዝኣተዎ መሰረት ካብኡን ካብ ከምኡ ዝኣመሰሉን ሰባት ብባህሪ ዝሓሸ ክኸውን ስለ ዝመረፀ ስቕ ክብል ወሰነ። ሮኪ ከዓ ስምዒቱ ክቆፃፀር ከም ዘለዎ ይመክሮ። በዚ ሰዓት ቢያንካ ናብቲ ገዛ ትመፅእ እሞ ንሮኪ ድሕሪ ምውፅኦም ምስ ክሬድ ፅቡቅ ግዜ ይሕልፉ። ንፅባሒቱ እቲ ብሃንቀውታን ብተርባፅን ዝፅበይዎ ዝነበሩ መዓልቲ ይበፅሕ። ክሬድ ብቢያንካ ተዓጂቡ ናብቲ መወዳደሪ ቦታ ይመፅእ። ኣብኡ ምስ በፅሐ ካብታ ዘዕበየቶ ዲኡ ህያብ ተላኢኹሉ ነበረ። እቲ ህያብ ከዓ ናቱ ስም ዝተፀሓፈሉ ናይ ስፖርት ሓፂር ስረ ነበረ። ክሬድ እውን ንዕኡ ለቢሱ ናብቲ ናይ መጋጠሚ ዙርያ ኣተወ። ኮይኑ ግን እዚ መወዳደሪ ቦታ ኣመና የፍርሕ ነበረ። ምክንያቱ ከዓ እቶም ኣብኡ ዝነበሩ ደገፍቲ ሙሉእ ብሙሉእ ብዝበሃል መልክዑ ዝድግፍዎ ንዳኒ ዊልነር ነበረ። ኣብቲ ናይ መጀመርያ ዙር ንክሬድ ብመጋጥምቱ ዳኒ ብዙሕ መጥቃዕቲ በፅሖ። ኣብ ካልኣይ ዙር ከዓ ክሬድ ኣብ ልዕሊ ዳኒ ዝተወሰነ መጥቃዕቲ የብፅሕ። ኣብ መወዳእታ ዝሰደዳ ጉስጢ ንተጋጣሚኡ ጉድኣት ስለ ዘብፅሐት ኣብቲ ካልኣይ ዙር ብልጫ ይህልዎ። እቲ ፀወታ ብከምዚ መልክዑ ንሓሙሽተ ዙር ቀፀለ። ካብ ካልኣይ ዙር ንላዕሊ ዝነበሩ ኩሎም ክሬድ እንዳተሃረሙ ይሕሊፍዎም። ኣብ መበል ሻብዓይ ዙር ግን ዳን ዊልነር ንክሬድ ዝዝረር ጉስጢ ይዕልበሉ። ክሬድ ተመሊሱ ክሳብ ዘይተስአ ዳን ዊልነር ሰዓራይ ምዃኑ ይረጋግፅ። በዚ ሰዓት ከዓ ክሬድ ኣቦኡ ዝሞተሉ ብሓሳቡ ይዝክር እሞ ካብ ዝወደቐሉ ብመከራ ክትስእ ከኣለ። ቅድሚ እቲ ግጥም እውን ክሬድ ንሕክምና ኮፍ ኢሉ ነበረ። በዚ ሰዓት ከዓ እቶም ሓካይም ናይ ክሬድ ሓንቲ ዓይነ ሙሉእ ብሙሉእ ከም ዘይትርኢ የረጋግፁ። ቢያንካ ነዚ ኣብ ዝተዓዘበትሉ ግዜ ንክሬድ ተሲኡ ክገጥም ብዓውታ ትነግሮ። እቲ ፀወታ ኣብዚ ሕጂ ኣብ 12 ዙር በፂሕሎ። በዚ ዙር ዋላ ናይ ክሬድ ናይ ምርኣይ ዓቕሚ እንተተዳኸመ ዕላምኦም ዝሃርሙ ጉስጢ ግን ኣብ ልዕሊ ዳኒ ከዕርፎም ከኣለ። በዚ ዙር እውን ክሬድ ንዳኒ ክስዕሮ ከኣለ። ኮይኑ ከዓ ዓወቱ ኣብ ዘኽብረሉ ዝነበረ ሰዓት እቲ ዳኛ ሰዓራይ ዝፍለየሉ ነጥቢ ምዃኑ ይነግሮ። ምክንያቱ ኣብ ናይ ምኽተ ጉስጢ ውድድር ተወዳደርቲ ተመሳሳሊ ግጥም እንተገይሮም ዝፈልዮም ነጥቢ ስለ ዝኾነ እዩ። ኣብ መወዳእታ ከዓ እቲ ዳኛ ናይቲ ግጥም ሰዓራይ ዳኒ ዊልነር ምዃኑ ይዛረብ። ዳኒ ነቲ ናይ ዓወት ቁልፊ ድሕሪ ምውሳዱ ናብ ክሬድ ይመፅእ። ንክሬድ ከዓ ንሱ ካብ ዝረኣዮም ኩሎም ሓያል ምዃኑን ናይዚ ፀወታት ዓወት ከዓ ንሱ ምዃኑ ይነግሮ። እዚ ከምዚ ኢሉ ከሎ ክሬድ ብዝተሰዓሮ ምክንያት ፅቡቅ ይስምዖ ኣይነበረን። ኮይኑ ግን በቲ ናይ ስፖርት ሕጊ ንኩሉ ነገር ተቐበሎ። በዚ ሰዓት ሓደ ናይ ቲቪ ጋዜጠኛ ናብኡ መፂኡ ነብኡ ዘሕልፎ መልእኽቲ እንተሃልዩ ይሓቶ። ኣብዚ ሰዓት እውን ክሬድ ኣቦኡ ብሂወት ከም ዘሎ ብምምሳል ነብኡ ብጣዕሚ ከም ዝፈትዎን ንዕኡ መሲሉ ከም ዝተወለደን ይዛረብ። ወድኻ ምዃነይ ኩርዓት ይስምዓኒ ብምባል እውን ናይ ጋዜጠኛ ሕትኡ ይዓፁ። ኣብዚ ሕጂ ሰዓት ክሬድ ናይ ኣቦኡ ህቡብነት ከይተጠቀመ ኣብዚ ደረጃ ክበፅሕ ከኣለ። ካብዚ ንድሓር እውን ብዙሕ ግጥማት ይፅበየ ብምህላው ኣብ ገለ ካብኣቶም ዓወት ከም ዘምፅእ ይስምዖ። ዝኸበርኩም ሰማዕትና ክሬድ ዝተሰየመ ፊልሚ ነዚ ክንዕዘቦ ፀኒሕና ምዃኑ እንዳነገርና እንተፈቲኹሞ ክሬድ ክነምፅኣልኩም ተደሊኹም ነዛ ቪድዮ ላይክ ብምግባር ዘለኩም ሓሳብ ይኹን ነቐፌታ ኣብ ኮሜንት ሴክሽን ኣቐመጡልና። ሓደሽቲ ኣባላትና ዝኾንኩም ከዓ ሳብስክራይብ ብምግባር ካብ ማዕድና ተኻፈልቲኹኑ። ክሳብ ካልእ ትሕዝቶ ንራኸብ ሰሰናዩ።